سينما سمرة كابيزي رابيزي حيلنا للنبت فلتت حقوز دستا سحاب صنيت رفتا نخسر النهار سينما سمرة ኣብ ህይወትኩም ሙሉእ ጥዕና ኣብ ስራሕኩም ዓወትን ኣሳልጦን ብምምናይ ናብ ናይ ሎም ዜናታት ስፖርት ክንሰግሪና ክቡራት ተኸታተልትና ሰዓቡና ኣብ ሲኔማ ጥዑም ዝነቅ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታ እንኳዕ ሓጎሰኩም ቸልሳውያን እንኳዕ ሓጎሰካ ፊሊሞን ንኹሉ ግዜ ኣለዎ ክበሃልሲ ሓቂዩ ሰማያውያን ድማ ካብ ናይ ሎም ዓመት ናይ ወለቕ ዘለቕ ናይ ፀወታ ሃዋህው ወፂኦም እንሆ ጎባልል ኤውሮጳ ክኾኑ በቂዖም ስለዚ ንደገፍቲ እዛ ክለብ እንኳዕ ካብ ዘመነ ላምፓርድ ናብ ዘመነ ቱከል ኣብፅሓኩም እንኳዕ ካብ ዘመነ ስዕረት ናብ ዘመነ ዓወት ኣሰጋገረኩም ንብል YouTube channel Cinema Samara ኣመዛዘም ግጥም ሻምፒዮንስ ሊግ ኤውሮጳ ተዓዘብቲ ንዋንጫ ሻምፒዮንስ ሊግ መን ወሰደ ግምቶም ክህቡ ዕድል ከፊቱ ንዕውታት ድማ ሽልማት ክህብ ዓመት መጽየ ወዳደሪዩ ኣብ ዝሓለፈ ንልዕሊ 2 ዓመታት ገሚቶም ሓቂ ክረኽቡ ዝኽኣሉ ተወዳደርቲ ግና ኣይተረኽቡን ነይሮም እቲ ዕድል ሎም ዓመቱን ብተመሳሳሊ ብመንገዲ YouTube channel Cinema Samara ንተዓዘብቲ ቀሪቡ ነይሩ ኣብ መንጎተን ዋንጫ ሻምፒዮንስ ሊግ ኤውሮጳ 2021 መን ወሰደ ግጥም ዘካየዳ ቸልሲን ማንቸስተር ሲቲን መነን ከም ዝስዕራ ግሙትኩም ሃቡ ኣብ ዝተኻየደ ውድድር እምበኣር ሎም ዓመት ኣመዛዘም ናይ ሻምፒዮንስ ሊግ ዕውት ግሙት ዝሃበ ተኸታታሊ ተረኺቡሎም እቲ ዝቐረበ ሕቶ ኣብ መንጎ ክለባት ማንቸስተር ሲቲን ቸልሲን መን ስዒራ ዋንጫ ሻምፒዮንስ ሊግ ተልዕል ክንደይ ብክንደይ ተዕወት ከምኡ ድማ ነትሸቶ መን የመዝግቦ ዝብል ነይሩ በዚ መሰረት ተኸታታላይ ፊልሞን የማነ ተዓዋቲት ቸልሲ ክትከውን ሓደ ባዶ ድማ ክትዕወት ነታ ሸቶ ዘመዝግባ ድማ ካይ ሃቨርትዝ ክብል ድሕር መምላሱ ተዓዋት ማልያ ብምዃን ነቲ ውድድር ኣብ መፈጸምታ ኣብጽሕወሎ ተዓወት ረኸባይትስ ድማ ንብሎም ካብ ዓድ እንግሊዝ ፊልሞን የማነ ነዚ ንልዕሊ 2 ዓመታት ዝኾነ ተኸታታሊ ሲነማ ሰመረ ክዕወተሉ ዘይከኣለ ሽልማት ግምትኩም ሃቡ ውድድር ክትዕወተሉ ብምኽኣልካ እንኳዕ ሓጎሰካ እናበልና ኣብ ዝሓፀረ መዓልታት ናይ ማልያ ሽልማትካ ክንሰደልካ ምዃንና ንሕብር زيدان ኣብ ልዕሊ ፕሬዝዳንት ፔሬዝ ናይ ቃላት ኩናት ይኸፍት ኣሰልጣኒ ሪያል ማድሪድ ዝነበሮሞ ኣብ ዝሓለፈ ቀረባ እዋናት ብፍቃዱ ካብ ምዝነቱ ዝተሰናበተ ፈረንሳዊ ዚዳን ኣብ ልዕሊ ፕሬዝዳንት ክለብ ማድሪድ ፍሎሬንቲኖ ፔሬዝ ወቀሳ ዝሓዘ ናይ ቃላት ኩናት ከም ዝኸፈተ ተሓቢሩ ዚዳን ወቀስኡ ፔሬዝ ኣኽብሮት ዘይፈልጥ ቁጥዕ ሰብ ክብል ድሕር ምዝላፍ ኣብ ናይ ምስልጣን ግዝኡ ብዙሕ ፀገማት ይፈጥረሉ ከም ዝነበረ ሓቢሩ ወደ 48 ዓመት ዚዳን ኣብ ፔሬዝ ዘለዎ ርእይቶ ዝተዛረበ ኣብቲ ብምኽንያት ምስንባቱ ካብ ምስልጣን ሪያል ማድሪድ ኣመልኪቱ ንደገፍት ሪያል ማድሪድ ኣብ ዝሃቡ መልእኽቲው ፔሬዝ ንሪያል ማድሪድ ምህናጽ ኣብ ልዕለይ እምነት ኣይነበሮን ስለዚ ድማ ዘድሊ ደገፍን ምትባዕ ናይ ገብረለይ ነይሩ ክብል ርእይቱ ዝሃበ ዚዳን ንሱ ግን ብኸምዝ ተሰናቢቱ ካብ ሞያ ምስልጣን ከም ዘይደክምን ፈጺሙ ንድሕሪት ከም ዘይብልን ገሊጹ ካብ ምስልጣን ሪያል ማድሪድ ድሕር ምስንባቱ ብመንገዲ ማሕበራዊ መራኸቢታት ሓበሬታ ካብ መሃብ ኣስቂጡ ዝጸንሐ ዚዳን ኣብ መወዳእታ ግን ምኽንያት መሰናበቲኡ ዝገልጽ ነዊሕ ደብዳቤ ጽሒፍዩ ብጋዜጣ AS كم زحتم غيرو زلوم زيدان أملأختو أب جنبت 2018 دحرنا كل عامة فرق عن صانوحتي بزحت عوتات مستوقعنا صفكو كابتا كلب كفانو والسينا نيرم انت خونه تاكلبو عليك كناوح مستوى كستنن كتحيل كم زلوا دما بوغني مستغنزبكن كساب حجي كتصنح كيلم حجي كل نغرات تقيايرو سلازلو عليك كناوح فقادنيا يكونكن مخنياتو اتا كلب زدلي ندغفات يغبرتلين ننوح وين حاصر غزي زخيد وطن كغبر اي تحبابرتنن سلازي أبيت ما أثرت سلازنا باركو بوغاني كفانو وسينا اللخيلوم توكل نحاقوسو بوغاح تبليتي غاليصوم نكلب تشيلسي كاب زينبرت ناب زنبرت نختمص اخ الوازلو جرمناوي توماس توكل اب لعل مانشستر سيتي زدنق عود دحري مغون صافو نحاقوسو بوغاح تبليتي كم زغلصو تحبيروم تشيلسي بقدام مشت اما ب42 دقيقه كاب كاي هافرتس بزرخبتا انكوشوتو تعاويتا نصوا الشامبيونز ليج اوروبا كم زلعلت ዝዝከር ኮይኑ ወደ 47 ዓመት توكل نت تامراتا وعوت مس كلهم بصوتون تصاوتون بمخان
ክሳብ ሰዓት 3 ወጋሕታ ብሰዓት 9 ፈንጠዝያን ከም ዝጸንበሎ ተሓቢሩ ጽዋእ ሻምፒዮንስ ሊግ ምስፍሳፉን ብዙሓት ኣገሪሙ ዘሎ ትካል ብዘንጸባረቆ ዝድንቕ ብቕዓት ናይ ኣሰልጣንነት ምስታ ክለብ ዘጽንሖ ውዕል ክናወሓሉ ምዃኑ ይግለጽ ኣሎ ኣብ ጥሪ 2021 ንላምፓርድ ተኪኡን 18 ኣዋርሕ ንቸልሲ ንኸሰልጥን ውዕል ዝኣተወ ትካል ውዕሉ ክዛዝም 1 ዓመት እኳ ተሪፍዎ እንተሎ ብዘንጸባረቆ ልዕሊ ትጽቢት ዝኾነ ዓወታት ግን ንቸልሲ ናይ ምስልጣን ውዕሉ ክሳብ 2023 ክናወሕ ምዃኑ ጸብጻባት ይገልጹ ኣለዉ ንዋንጫ ሻምፒዮንስ ሊግ ምዕዋተይ ንውዕለይ ከናውሕው ዝብል ልዑል ትጽቢት ኣለኒ ምኽንያቱ ጽዋእ ፕሪምየር ሊግ ወይ ጽዋእ ሻምፒዮንስ ሊግ እንተተዓዊተ ክናወሓለይ ምዃኑ ብወናኒ ቸልሲ ሮማን አብራሞቪች ተስፋ ተኣትዩለይ ነይሩ ሕጂ ኸኣ ሻምፒዮንስ ሊግ ተዓዊተ ስለ ዘለኹ ውዕለይ ክናወሓለይ ምዃኑ ዝፈልጥ እዚ ክብል እንከለኹ ግና 100% እርግጸኛ ኣይኮንኩን ዝሓለፈ ሳምንታት ግና ሻምፒዮንስ ሊግ እንተተዓዊተ ውዕለይ ከናወሓለይ ምዃኑ አብራሞቪች ተዛሪቡ ነይሩ ክብል ትከል ገሊጹ ንሱ ስዒቡ ምቸልሲ ዘጽንሖ ውዕሊና ወሓይና ወሕ ብዘይገድስ ዝመጽ ዓመት ነታ ክለብ ተወሰኽቲ ዓወታት ንኽትጓናጸፍ ኣበርቲዑ ከም ዝጽዕረላ ሓቢሩ ሓያለ ካብ ተጻወታት ቸልሲ ውዕሎማ ምብቃዕ ከም ዝርከቡ ዝግለጽ በዚ መሰረት ኣፖርቶ ብሉጽ ተጻዋታ ናይ ትዕለት ተባሂሉ ዝተጸውዐ ኣከፋፋሊ ፈረንሳዊ ንጎሎ ካንተ ከምኡውን ጀርመናዊ ተኸላኻላይ አንቶኒ ሮድሪገር ካብቶም ቸልሲ ብዝቐልጠፈ ውዕሎም ክሕድሱ ትጽቢት ዝግበረሎም ተጻወትቲ ምዃኖም ይንገር ናብ ፒኤስጂ ክኸይድ ከም ዝኽእል ዝሕመት ዘሎ ተኸላኻሊ ቸልሲ ብራዚላዊ ቲያጎ ሲልቫውን ኣብ ዝወርሒ ዝውዕሉ ኣኽቲሙ ስለ ዘሎ ብቸልሲ ናይ 1 ዓመት ውዕል ክምጠወሉ ከም ዝኽእል ይግለጽ ተወሰኽቲ ዜናታት ጽዋእ ፕሪምየር ሊግ 2022 ንምጭባጥ አንቂዳ ተላዒላ ዘላ ቸልሲ ንቤልጅማዊ ኣጥቃዓይ ኢንተር ሚላን ሉካኩ ንምፍራም ቆሪጻ ተላዒላ ከም ዘላ ተሓቢሩ ንሻምፒዮንስ ሊግ ዝዓተረ ቸልሲ ነዝወድ 28 ዓመት ብሉጽ ኣጥቃዓይ ንምፍራም ብዙሕ መጠነ ገንዘብ ኣዳልያ ከም ዘላ እኳ ተገልጸ ኢንተር ሚላን ግና መልቀቕ ዋጋ ናይቲ ኮኸብ ተጻዋታይ ክሳብ 100 ሚልዮን ፓውንድ ከተደይቦ ከም እትኽእል ይግለጽ ቸልሲ ኣቐዲማ ንኖርዌጃዊ ኣጥቃዓይ ክለብ ቦሩሲያ ዶርትመንድ ኤርሊን ሃላንድ ከምኡ ንኣጥቃዓይ ቶተንሃም ኬን ከተፈርሞ ምዃና እኳ ክንገር ተጸንሐ ሕጂ ግን ካብ ነዞም ክልተ ከዋኽብቲ ኣጥቃዕቲ ንሉካኩ ከተፈርም ልዑል ተኽእሎ ከም ዘሎ ይግለጽ ይኹን እምበር ቸልሲ ኣዋጋት ተጻዋታይ ብዙሕ ውረደይብ ጠለባት ከተቐርብ ትጽቢት ከም ዘሎ ይሕበር ሉካኩ ኣብ 2014 ንቸልሲ ገዲፉ ብልቃሕ ብ28 ሚልዮን ፓውንድ ናብ ኤቨርተን ግዒዙ ኣብ 2017 ድማ ንኤቨርተን ሓዲጉ ክሳብ 2019 ምስ ማንቸስተር ዩናይትድ ተጸንቢሩ ማንቸስተር ዩናይትድ ድማ ኣብ ነሐሰ 2019 ብ80 ሚልዮን ፓውንድ ናብ ኢንተር ሚላን ብናይ 5 ዓመታት ውዕል ኣሰጋጊራቶም ክሳብ 2023 ምስ ኢንተር ዘጽንሖ ውዕል ዘለዎ ሉካኩ ሎማ ዓመት ኢንተር ጽዋእ ሴሪኣ ንኸተልዕል ሓያል ኣበርክቶ ከም ዝገበረ ይፍለጥ እንተኾነ እታ ካብ እትምስረት 113 ዓመታት ኣቆጺራ ዘላ ኢጣልያዊት ክለብ ንዘለዋ ፊናንሳዊ ጸገማት ንምፍታሕነት ኮኸባት ቃዓይ ክሸጦ ፈቃደኛ ምህላዋይ ዝሕበር ብዘይካ ቸልሲ ኣዒንታ ኣብ ልዕሊ ኣከፋፋሊ ዌስትሃም ወዲ 22 ዓመት እንግሊዛዊ ዴክላን ራይስ ጌራ ከም ዘላ ይሕበር ኣሎ ትክል ኣብ ዝመጽ ዘሎ ዓመት ስፖርት ብውሕዱ ናይ 2-3 ሓደስቲ ተጻወትቲ ናይ ምፍራም ድሌት ከም ዘለዎ ክገልጽ ጸኒሑ ኮኸባት ቃዓይ ነበር ፈረንሳዊ ቴሪ ሄንሪ ከም ምክትል ኣሰልጣኒ ሃገራዊት ጋንታ ቤልጅየም ኮይኑ ኣብ ግጥም ዩሮ 2020 ክሳተፍ ምዃኑ ተሓቢሩ ወዲ 43 ዓመት ሄንሪ ኣብ ግጥም ዋንጫ ዓለም 2018 ከም ካልኣይ ተሓጋጋዚ ኣሰልጣኒ ሃገራዊት ጋንታ ቤልጅየም ሮበርት ማርቲነስ ኮይኑ ከም ዝሰርሐ ይፍለጥ ኣብቲ ሽዑ ግዜ ሃገራዊት ጋንታ ቤልጅየም ብሓገዝ ሄንሪን ማርቲነስ ዝናፍርቅ ፍጻመ ክትሓልፍ ምኽኣላ ኣይርስዕን ብዘይካዚ ሄንሪ ኣብቲ ዝመጽእ ክረምቲ ዝካየድ ግጥም ዩሮ ከም ተንታኒ ቢቢሲ ኮይኑ ክሰርሕ ጠለባት ቀሪቡሉ ነይሩ እንተኾነ ምክትል ኣሰልጣኒ ሃገራዊት ጋንታ ቤልጅየም ኮይኑ ኣብቲ ግጥም ክስለፍ ምዃኑ ምስተገልጸ ግና እታ መደበር ቴሌቪዥን ካብቲ ቀሪባትሉ ዝጸንሐት ዕድል ስራሕ ከም ዘውጽኣቶ ተፈሊጡሎም برازيلاوي أتقعي غابرييل جيسوس ود 26 عامت انجليزاوي أتقعي راهيم سترلين كومود ما فرنساوي تخلخلا ايمريك لابورت مانشستر سيتي اب شامبيونز ليج بتشلسي تسعيرا موصا امنا تقطعهم كاب زلو تصاوت تاكل مخانهم تحبيرهم بزغاطو هاندبتاو سعرت اب حماق كنه تسمعت مهلاو زغلص غوارديولا ناي مسلطان مزنتون حدغا خغاطمو كم زخيل يحبر ونينوم زلو زبزحو كابلوص تصاوتو دما صوا شامبيونز ليج بزي معتارم اب كبي تسفا
ምቁራጻትዮም በምህላዎም ዝመጽ ዓመቱን እትዝድለ ብቕዓት ከንጸባርቑ ዘለዎም ተኽእሎ ጸቢብ ከም ዝኸውን እዩ ዝሕበር ዘሎም ጓርዲዮላ ጽዋዕ ፕሪምየር ሊግ ኳ ተተዓወተ እታ ካብ ኩለን ጽዋዓት ብልጽቲ ምዃና ዝንገረላ ዋንጫ ሻምፒዮንስ ሊግ ብዘይ ምዕዋቱ ግና ክገብሮ ዝጸንሐ ንጡፍ ምንቅስቓስን ጻዕርና መወዳእቱ እማይ ከም ዝተኸዓውሓው ኮይኑ ከም ዝቐሃመ እዩ ዝግለጽ ዳይሬክተር ስፖርት ክለብ PSG ብራዚላዊ ሊዮናርዶ አሰልጣን PSG ዘሎ አርጀንቲናዊ ማውሪሺዮ ፖቼቲኖ ድሕሪ ፍርቂ ናይ ጸወታ ወቅት ካብ PSG ክወጽ ምዃኑ ሓቢርኒ ነይሩ ኢልካ ክብል ንዝቀረበሉ ወረ አሉታው ምላሽ ይብሉ እቲ በዓል ስልጣና ሲዒቡ ፖቼቲኖ ካብ ስልጣን PSG ክሰናበት ከም ዝደል ከም ዘይሓበሮም ንሱውን ከምኡ ዝብል ወረ ከም ዘይናፈሰን ብምግላጽ ኣብዚ ግዜ እዚ ከም ዝምባል አሞንጎና ሞንጎ ፖቼቲኖን ባእስን ምቅስቃስ ዝግበር ዘሎ ውዲት ምዃኑ ሓቢሩ ኣነን ፖቼቲኖን ክሳብ ሕጂ መሳርሕቲ ምህላውና ዝፈልጥ ፖቼቲኖ ድማ ካብ PSG ክወጽእ አይበለንን ብምባል ከኣ ፖቼቲኖ ኣብ ስልጣን PSG ሕጉስ ምህላውን እግረ መንገዱ ገሊጹ ካብ ቶተንሃም ወጽኡ PSG ዘሰልጥን ዘሎ ወደ 49 ዓመት ፖቼቲኖ ኣብዚ ግዜ ዝካፕተን ናይ አሰልጠን ተሃጓፍ ተፈጢርዎን ዘሎ ክለባት ሪያል ማድሪድን ቶተንሃምን ጠለብ ይቀርበሉ ከም ዘሎ ይንገር ማርቲን ሳሙኤል ዝተባህለ ጋዜጠኛ መርበብ ሓበሬታ ዴይሊ ሜይልን ጸሓፍ ዓምድ ስፖርትን ከመከፋፋሊ ቸልሲ ፈረንሳዊ ንጎሎ ካንተ ዝበልጽ ተጻዋታይ ከም ዘይረኣየ ርእይቱ ሂቡ ንሱ ስዒቡ ብወገነይ ንካንተ ሚስተሪ ሄንሪ ወይ ምስ ክርስቲያኖ ሮናልዶ አይወዳድሮኒ እንተኾነ ዛጊት እንግሊዝ ካብ ዝረኣያቶም ተጻወቲ እቲ ዝበለጸ ብቕዓት ዘለዎ እዩ ክብል ኣብ ልዕሊ ተኣከፋፋሊ ቸልሲ ኣድናቆቱ ገሊጹን ጽሒፉን ብመሰረት ሓበሬታ ሳሙኤል ካንተ ኣብ ዝሓለፈ 5 ዓመታ 6 ዋናጩ ከም ዝዓተረ ጠቂሱ ሎም ዓመት ውን ዋንጫ ሻምፒዮንስ ሊግ ብምዕዋቱ ንሽልማት ባሎን ዲኦር ክሕጸ ከም ዝኽእል ኣተንቢሁ ንጎሎ ካንተ ኣብ ግጥም ሻምፒዮንስ ሊግ አንጻር ማንቸስተር ሲቲ ብዘርኣዮ ናይ ምክፍፋል ብቕዓት እቲ ዝበለጸ ተጻዋታይ ናይ ግጥም ተባሂሉ ክብሪ ሰኒድዩ ፍትዋት ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝፈጽምና ኣለና ከም ወትሩ ናይ ኩሉ ግዜ ምክትታልኩም ምትባዕኩም ንቐፌታኹም ንላቦ ሰላም